ውልቀ መልእኽቲ ኣብ ትግራይ ዝኽፈትዎ ኩናት ዞባውን ዓለማውን ዘይምርጋዕ ክፈጥር ዘለዎ ተኽእሎ ዓብዪ ብምዃኑ ማሕበረሰብ ዓለም ፀቕጢ ክገብርን ክኾንኖን ፕረዚደንት ትግራይ ዶክተር ደብረፅዮን ገብረ ሚካኤል ገሊፁ። ዶክተር ደብረፅዮን ንማሕበረሰብ ዓለም ኣብ ዝፀሓፍዎ ደብዳበ ትግራይ ኣብቶም ዝሓለፉ ክልተ ዓመታት ኣብዚ ሃገር ኣጓኒፉ ንዘሎ ከቢድ ቅልውላው መፍትሒኡ ንኩሉ ዘካተተ ልዝብ ምዃኑ ክትገልፅ ምፅናሓን ጉጅለ ኣብዪ ኣሕመድ ኣማራፂ ልዝብን ሰላምን ረጊፁ ዓለማውን ሕግታት ብዝጥሕስ ኩነት ቅሉዕ ኩናት ከፊቱ ከተማታት ይድብ ድ ምህላው ገሊፆም። ጉጅለ ኣብዪ ኣሕመድ ንትግራይ ኣጓኒ ምስ ውልቀ መላኺ ኢሳያስ ኣፈወርቂ ሓይልታት ወፃን ግንባር ፈጢሩ ንህዝቡ ይወግእ ምህላው ዘዘኻኸሩ እቶም ፕረዚደንት ከም ውፅኢት ሰላማዊ ብግፍዒ ስደዱን ይቕተሉ ምህላውም ሓቢሮም። እዚ ሓይሊ ፖለቲካውን ሕገ መንግስታውን ቅልውላው ኢትዮጵያ ብልዝብ ንምፍታሕ ዝቐረቡ ኣማራፅታት ንጎኒ ገዲፉ ኣፈላለያት ብደማዊ ኩናት ክፈትሕ ሕርድግ ይብል ኣሎ ዝበሉ እቶም ፕረዚደንት ትግራይ ዶክተር ደብረፅዮን ገብረ ሚካኤል ንመንግስቲ ኤርትራን ሓይልታት ወፃን ብምስታፍ ህዝቡ ብቕልዑ ጭፍ ጭፍ መላው ኣገንዚቦም። ሓይልታት ወፃኢ ሰብ ኣልባ ነፈርቲ ብምፋር ብቐጥታ ኣብቲ ኩናት ብምስታፍ ነቲ ኩነታት ካብ ዝኸፍአ ናብ ዝሓመቐ ኩነታት የሰጋግርዎ ምህላዎምን ንዞባ ቅርን ኣፍሪካ ናብ ዝኸፍአ ሕምስምስ የእትዋ ምህላዎም ዝሓበሩ ዶክተር ደብረፅዮን ሓላፍነት ዝጎደሎ ተግባር ኣብዪ ኣሕመድን ነቲ ፀገም ዓለማዊ ምስሊ የትሕዞን የጋደን ምህላው ገሊፆም። እቲ ኣብ ትግራይ ተኣዊጁ ዘሎ ኩናት በሰልኡ ንዞባ ቅርን ኣፍሪካን ዓለምን ዝተርፍ እዩ ዝበሉ እቶም ፕረዚደንት ሰላማውያን ብዝኸፍአ ከይህሰይን እቲ ኩነታት ካብ ቁፅፅር ወፃኢ ከይኸውንን ማሕበረሰብ ሰብ ዓለም ኣብ ልዕሊ እቶም ሓላፍነት ዘይስምዖም ሓይልታት ኩናት ጠጠው ከብሉ ፀቕጢ ክገብርን እውን ፀዊዖም ኣለዎም።